ጋዜጠኛን ስርሑን ጸሐፊ ሳልም መሐመድ ዑመር ሰሙናው ጋዜጣ ኤርትራ 12 ጥቅምቲ 1942 ናይ ጋዜጠኛ ስራሕ ወረ ምፍጣር ዘይኮነ እትስተፈጥረ ናብ ሰማዕትን ኣንበብትን ብጋዜጣን ብሬድዮን ምቕራብ ከም ዝኾነ ካብ ኩብራን ኣንበብቲ ዝተሰወረ ኣይኮነን። ብዙሕ ግዜ ኸዓ ኣንበብትን ሰማዕትን ሓቀኛ ወረ ኣይቕርብልናን ብማለት ንጋዜጠኛታት ይወቕሱ እዮም። ህዝቢ ናይ ምፍላጥ መሰል ክሓትት ጉቡእ እዩ። ጋዜጠኛውን እቲ ህዝቢ ካብኡ ዝጽበዮ ጽፉፍ ወረ ንኸቕርብ እቲ ጋዜጠኛ ንዘቕርቦ ሕቶ ቅኑዕ መልሲ ኽረክብ የድሊ። ግን ጋዜጠኛታት ናብ ገሊኡ ኣብያተ ዕዮን ናብ መንግሥቲ ድርጅታትን ከይዶም ዘጽግብ ትኽክለኛን ሓቀኛን መልሲ ንምርካብ ንዘቕርብዎ ሕቶ መልሲ ኽስኡ ንኸለዉ ሰማዕቶምን ኣንበብቶምን ነቶም መልሲ ምሃብ ዝኣበዩ ሰባት ኣብ ቅድሚ ሰማዕትን ኣንበብትን ምግላጽ ጥራሕ እዩ። መቸም ጋዜጠኛ መልሲ ዝኽልከል እቲ ናይ ሕቱኡ መልሲ ብግልጺ ብሕዝቢ ዝስማዕ ስለ ዝኾነ እዩ። እዚ ኻብ ኮነ ካብ ሕዝብን መንግሥትን ዝሕባእ ምስጢር ምህላው እዩ። ገሊኦም ናይ ስራሕ መራሕቲ እውን ብዘይና ላዕለዋይ ሓለቓኦም ጽቡቕ ፍቓድ ንጋዜጠኛታት መልሲ ንኸይህቡ ዝተኣዘዙ ምዃኖም ዝገልጹልና ኣለዉ። እቶም ሓቂ ኣይትንገሩ እናበሉ ንታሕትወት መራሕቲ ስራሕ ዝእዝዙ ሰበ ሥልጣን እቲ ኻብ ሕዝቢ ዝሓብዎ ምስጢር እንታይ ኮን ይኸውን? ሰብ ዝገበሮ ምድሪ ነገሮ ኸም ዝበሃል፣ ግዜ ዝሓብኡ ኸዓ ግዜ ኸም ዝገልጾ ምዝንጋዕ ኣይግባእን እዩ። ጋዜጠኛ ኸም መስትያት ስለ ዝኾነ እቲ ናቱ ሕቶ እውን ሕቶ ሕዝቢ ብምዃኑ ትኽክለኛ ኣብ ሓቅነት ዝተመስረተ መልሲ ኻብ ዝኾነ በዓል ሥልጣንን መራሕ ስራሕን ክረክብ ዘለዎ ክቡር ሕቶ እዩ። ከምቲ ኣቐዲመ ዝገለጽክዎ ጋዜጠኛ ኸም ዝኣመሰለ ሽግር ከጋጥሞ እንከሎ ጥርዓኑ ናብ ሰማዕቱን ኣንበብቱን ካብ ምቕራብን ናይቶም ከምዚ ዓይነት ስራሕ ዝመርሑ ካብ ህዝቢ ዝሕባእ ምስጢር ዘለዎም ሰባት ኣስማት ናብ ሰማዕቲ ካብ ምቕራብ ንንየው ዝገብሮ ነገር ስለ ዘየልቦ ናብዚ እንከይተባጻሕናን ከለና እቶም ብዘይ ፍቓደይ ንጋዜጠኛታት መልሲ ኣይተሃቡ እናበሉ ኣብ ትሕቶኦም ንዘለዉ መራሕቲ ስራሕ ናይ ቃልን ጽሑፍን ትእዛዝ ዘመሓላልፉ ሰባት ሳግላ ብላዕ ኣይትቕላዕ ከም ዝበሃል ሓቲትናዮም መልሲ ንዝኣበይና ከነገድዶም እኳ እንተ ዘይከኣልና ምእባዮም ንሕዝቢ ብግልጽ ኸም እንነግር ክፈልጡ ይግባእ። ሳልም መሐመድ ዑመር።